أبتي كونتات معرف 4 بمليون برغات صلحوا عوم مررون ود كرنن أما بزحتئن انداسوا تسمعنتي رخو نبرو هرملا بزربا زوم كلته كتزناقع وي كابزلاتو كتهد ميلا نبرت مزاكو جلزي تتصنبرت أنا غازي بعد ما قبل قلو يبل ودخرن وانشون عبايتان نمبره كمزي كابت مريت فعرا بالكا ورق تحفصل لي زمسلن نيرو عمتن سولان عم تغيارن تراي تمالو مسبولنون أورا ذا تحساسب النسي نيرو ودخل وارغسي أبينا هنقاطرو نايبا حق حساب كوينن نيرو الجقنات مدلس بريه اللي كسح كولون كلو مللي خول عيلو كابت حسام حقه أما بقوم يغا بادلنا فرازان مسرعها تقرارين كات تسكمك وركي يغتحر لي أي مررو تقبلي زارب حجغتي يا فرازان بادلان لمن تايم وقان بريه الكارو قدك أمولو دي قولا قدك أمل كاقا قسيل كاي غري مسبلة دما كاب كلاتهم نايفرس حق تقالحه أفرازان باديلانسي يا جوغا نافع حركو أديس أبا غاتولي نويانغا بيلو يغعزو بلو تكرن كما يسحق اللو كمزلو بعينتو نفتشه سمعتي أيستحفرون كاب تسحقن جوجوتان دمت موزيت تفليو سلامت يا مسخاتكم سي شنك تراي اليوم تعلولو بزعبنا بس مرام لاسناك داري الزارو إلى قرمتهم ككلهم من العلي مرروا تقرم مسألة أنت قبط تينتاي تمانا خندي أخي إلو تأمتا قال يوم درون تسحق جمروا زربوا كيما لأم قداب زي فتو مرروا دما بلا بزي اسم سيابك قلت فلتيم أوتيست اللغي تينتام تسولي بليم نتصرفتات موزيت زعبت أدم تسحاق كساب زحل تتصبيو ماليس وسخه تينتاي لني الكمات حركي بالكن تقمنا بعد لانا فرازان تزنقرك لأمو تغتب لغي كابتي لاقصتاتن حلالاتن هرملا هيوت زكساب كندي كتحسر كمتخيل تجنزب نبرات تي بعد ما كان موت بزح زرحق زمسلو زنبنا من أسي بزعبات لو موتو كم نوري زارب كابزن كلات ناس بعد منكم بهوت تريفهم نزخونة تاتيزن طول غنو نابلت ببتصوتات تتمتهم جينا كي تتنكفو قال يوم كحزن واي جمرو بزعبا قزار اساون عب التحاسولو أمونغو تقولو حاسق سخص زبل من اسي هيوتا حانت نتبل مغانا استبعالات حجي ملوء بملوء أب تحت قطصرتي كونتات كم زأتوت ننفسها فلتتا نتي صفتن طعمن يبلون إلى تقدفو زنبرت ناي حوار مقبي أب كبي رحبة أتيا كتبو العقد دنيو سوا زي تستك وانت نبرت نتخاب سوا زي فل حبرت زنبرو حريت ماي كام نغطي كم زدحن أمينة قردع تبلو اتخاب كلون العلي ملمات زعبيا قنا
ናይ ለይቲ ጉዳይ ነይሩ። ኩርኳሕ ብታሕቲ ብሓንቲ እንሶላ ዘይምከት ቁርብ ላዕሊ ኣብ መንጎ ሕልሚ ድማ ምብርባር ሽዑ ዓለምካ ሃንደበት ናብ ዘሰንብድ ሕልሚ ተቐይራ ከም ዘላ ምዝካር ብዙሕ ግዜ ክትድቅስን ክትስእን ንብዓተ ዒንታ ስዒሩ ፀረር ይብል ነበረ። ናብራ ድፋዕ ሕማቕ ምዃኑ ብወረ ትሰምዕ እኳ እንተነበረት ብግብሪ ምስ ረኣየቶስ እቲ ዝበልዋ ዘይኮነስ ካልእ ኮይኑ ተሰሚዕዋ። እቲ ህይወቲ ንገለ ዕድል ዘይገበሩ መሳኪን ዘጋጥሞም እምበር ከምዚ ኢሉ ብጋህዲ ናብኣ ዝመጽእ ይመስላ ይነበረን። እቶም ቀደም ካብ በረኻ ተመሊሶም ዝዕለልዋ እውን ሽግር ከም ዝሓለፈ ገይሮም እዮም ነጊሮማ ነይሮም። ሽግር ሓሊፉ ምስ በልዋ እቲ ሽግር ከም ዘይምለስ ገይሮም ዝገለጹላ ጥራይ ኣይኮነን ነይሩ ትጌግኦም። ሓፈዝታ ፀሓይ ብቐትሪ ቁርን ኣሳሒታን ብለይቲ ከም ዘጥቅዖም ብጽምእን ድኸምን ጥሜትን ከም እተሳቐዩ ነጊሮማ ጥራዮም ስቕ ዝበሉ። እቲ ምረት ከመይ ከም ዝመርር ብልክዕ ናብ ህዋሳታ ከስምዕዋ ይከኣሉን። ኣየ ኽተዘንትወሉ ኽጥዕም ኢሎም ጥራይ ደኣ ድምድምዎ ነበሩ። እቲ ተጸሚማ ክትሓልፎ ትፍትን ዝነበረት ናይ ልምዓት እዋን ምስ ናይ ሕጂ ወዳደረቶ። ምስቲ ሽዑ ክበሃል ጀሚሩ ዘሎ ጊዜ ናይ ሰማይን ምድርን ፍልልይ ክፍጠር ከም ዝኸኣለ ተዓዘበት። ብሓቂ እውን ሽዑ ነየናይ ክትጽመም ትፍትን ከም ዝነበረት ተመሊሱ ገረማ። ኣብኡ ዋላ እውን ኣብ ጥዑና ኣብ ነንመዓልቲ ትሕጸበሉ ማይ ትረክብ ነበረት። ኣብዚ ሕጂ ኣብ ራብዕቲ ብኽንደይ ግድሊት ማይን ናይ ምሕጻብ ዕድልን ዝርከብ። እቲ ሽዑ ነፍሲ ወከፍ ተሓልፍ መዓልቲ ነቲ ናብ ቤታ ናይ ምምላስ ጊዜ እተቀላጥፍ እያ ትመስል ዝነበረት። ሕጂ እንተሓሰበቶ እቲ ሽዑ ነፍሲ ወከፍ መዓልቲ ናብዚ ናይ ምምጻእ ጊዜያ ተቕርብ ነይራ። እንተኾነ እቲ ናይ ዕሽነት ጊዜ ጥዕም ነይሩ። ሕጂ ግና ብጋህደት ትሪኦ ከም ዘላ እትዓርብን እትወግሕን መዓልቲ ናብ ኣንፊ ኩናት እያ ተምርሕ። እናሓንሳእ ክጽምዎ እንከሎ ሞት ዝበሃል ኩነት ናብ ኣፍንጫ ተወተፈ ኮይኑ ስምዓ። ሽትኡ ዓቕላ የጽብበላ። ምስኡ ድማ ይትረፍ ሰብ እንስሳ እኳ ሃሪማ ዘይትፈለጥሲ ከመይ ጌራ ተኲሳ ክትቀጥል ምዃና ይሕርብታ። ካብ መንግስቲ ኤርትራ ዝወፅእ ዝነበረ ንሰላም ዝዕድም መግለጺታት እናሻዕ ተስፋ ይህባ ነበረ። ብፍላይ መራሒ ሃገር ኣብ ዝህቦ ቃለ መጠይቕ ንሰላም ወፉይ ኮይኑ እዩ ዝርድኣ። ኢትዮጵያውያን ግና እዛ እንዳስዋ ዘለዋ ባድመ እንተዘይተመልሰትልና ብቕልጽምና ክንምንጥላይና ጥራይ ይብሉ። ኣብ ሓደ ኣጋጣሚ እቲ መራሒ ሃገራ ንባድመ እንተኾነ ክሳብ ዶብ ዝሕንጸጽ ክገድፍዋ ከም ዝኽእሉ ምስ ዓመተ ኣብ ርእሳ ተበይኑ ዝነበረ ፍርዲ ዝፍኾሰላ መሲልዋ ነይሩ። በቶም ኢትዮጵያውያን እወታዊ መልሲ ምስ ተሰኣነ ግና ናይ ፖለቲካ ሓሸውየ ከመይ ምንባሩ ክትፈልጥ ጸገማ። ኢትዮጵያውያን ቅድም ገዲፍኩም ኣውፁ ንሕና ኽንሕዛ ብድሕሪኡ ድማ ንላዘብ ይብሉ። መንግስቲ ኸኣ እቲ ቦታ ካብ ሰራዊት ናጻ ኮይኑ ክሳዕ ብፍርዲ ዘፍልጥ ዓቃብ ሰላም ይስፈሮ ዝብል ሓሳብ የቕርብ። እዞም ክልተ መንግስታት ናብ ፈጺሞም ክረዳድኡ ዘይክእሉ ዓይነት ምቕያሮም መመሊሱ ገረማ። ካብ ምግራም ሓሊፉ እውን ኣበሳጭዋ። ነቲ ፖለቲካ ረሲዓ ኣብቲ መነባብሮኣ ጥራይ ከተተኩር ኣይከኣለትን። ህይወታ በቶም ሱፍ ተኸዲኖም ኣብ ቤት ጽሕፈቶም ዘለዉ ፖለቲከኛታት ከም ዝውሰን ምፍላጣ ንነብሳ ከም ምስኪን ክትሪኣ ደረኻ።
ንሳቶም ትዕግስቶምን ተወዲኦም እዞም ትሪኦም ዘላን ካብኦም ዝበዝሑ ዘይትሪኦምን ኣብ በረኻና ጸምእን ደም ክፋሰስ እዮም። ስም ዚኣቶም ተረሲዑ ድማ ስማቶም ፖለቲከኛታት ክገንን ማለት ኮይኑ ኢላ ድማ ተስተንክር። ገለ ክልተ ቅነ ዝኸውን ብቑርን ርስሓትን ምስ ቆርፈዳ ነዋልድ ፍታሕ ይኸውን እተባህለ ስጉምቲ ተወስደ። ናብ ሰፍኣ ተመሊሰን ገለ ቅያር ክዳውንቲ ከምፅኣ ሓደ መዓልትን ሓንቲ ለይትን ተፈቕደለን። ቅኒ ኢሉ ድማ ንፅሬት ዝኸውን ሳምናታት ተዓደለ። ንደቂ ኣንስትዮ ብፍሉይ ሽቶ ዘለዎ ሳምናን ሞዴስን ከም እተዋህበ ዝፈለጠ ወዲ ኸረን ነታ ዝደፍራ ሙዚት እናጠመተ ንክልቲኤን ዘትንክፍ ጨርቃን ጀመረ። መንግስትና መቼም ሪጃዳ እዩ ንደቂ ኣንስትዮ ዝያዳ ሳሙናን ገለን ይዝህብ ኢሉ ናይ ላግፂ ፍሽኽትኡ የርኢ። ኣወዳዳ ፅሬት ኣይና ኢልኩሞ በካዓት ሙዚት ክዳውንትን ናሓፀበት ከይጠመተቶ ትምልሰሉ። ኢሎም እኮዮም ና ሻዕብያ ንሕና ካብ ተመኩረና ኢና ንምሃር እዚ ኹሉ ክንክን ኢሉ ከይወድአ ኣታ ፍቅር ጽናሕ ኢላ ምስ ኮለፈቶ ክዓብጦ ንዝጸንሐ ስሓቕ ደርግሖ። እንታይ ሕማቕ ካባና ተመኪሮም ርኢኻ ጭናዊ ኢላቶ ንሳ እውን ከይፈትወት ተፈሸኸት። እንታይ ዝብለክን ዘሎ ዝለውቄ እናበለ መረረው ምስ ተሓወሰ ወዲ ከረን ናይ ሄርሜላ ዘይምስሓቕ ተሰሚዑዎ ግዲ ካልእ ሜላ መረጸ። ብዛዕባ እዚ መንግስትና ኣብ ፅሬትና ዝገብሮ ዘሎ ተገዳስነት ኢና ተሓጒስና ንገልጽ ጸኒሕና መሪ ነብሲ ምስ በሎ መረረው ብንብኡ ተሓዊሱ መንግስትና ቐጭን ሳምና ዓዲልና ኣሎ ኣብዚ መፅእ ወርሒ ድማ ኦሞ ዕድለናኹም ጊዜ እናተናዋሒ ድማ በረኪና ከይዓደለና ኣይትተርፍን። ሄርሜላ ከይፈተወት ክርትም ኢላ ሰሓቐት። መረረው ድማ ሓቀይት ኮይ እዚኦም ከተባሳይጭውና እዮም እናበለ መረቱ ውርሀ። ሄርሜላ ነቲ ሓድሽ መራሒ ሓይሎም ፈተወቶ። ትብዓትን ሓቦን ዘስንቕ ኮይኑ ስለ ዝረኸበቶ እያ ዝያዳ ብኡ ባሕ ዝበለት። ዝንኡ እውን ደስ ዘብል ነበረ። ፍሉይ ዓይኒ ንስትራቴጂ ኩናት ከም ዝነበሮ ይዝንገረሉ። ኣብ ገለ እዋናት ግና ካብ እተባህሎ ስለ ዝሓልፍ እተቐፅዓሉ ኣብነታት እውን ነይሩ እዩ። እቶም ናይ ልምዓት ተባሂሎም ካብ ገዝኦም ተበገሱ ኣባ ድማ ምስ ቀነዩ ዕላማ መምጽኦም ንዑደት ከም ዘይነበረ ብረት ዓዲሎም የመረዲኦሞም። ሽዑ ናብ ጋንታታት ወዛዚዖሞም። ሄርሜላ ካብ ሙዚት ብጋንታ እኳ እንተተፈልየት ኣብ ሓደ ሓይሊ ግና ነበራ። እዛ ሰለስተ ጋንታታት ዝሓቆፈት ሓይሊ ድማ ብካፕቴን ሓሰን ጀማል ትምራሕ። ነዚ ቦታ እኳ ድሮ ጽቡቕ ጌርኩም ተላሊኹም ኣለኹም። ካብቲ ብወረት ሰምዖ ዝነበርኩም ዝሓሸ ኩነታት ገጢምኩም ክኸውን ተስፋ ገበር። ኩሉ ግዜ ካብቲ ናይ ፍጻሜ ቦታ እናረሓቕካ እቲ ወረ ድማ እናተጋነነ እዩ ዝኸይድ። እዞም ጎረቤትና ርሑቕ ሃገር ንሓሳቡ ምችእ ድዮም ዝብሉ ሓቂ ኢሉ ፍሽኽ ክብል ከለውን ፈተወቶ። ቅጥኑ፣ ኣዘራርብኡ፣ ድምፁ፣ ኣለባብስኡ ዘበራብሩ ኮይኖም ረኸበቶም።
ኣብ ትሕቲ ዝመንእሰይ እዚ ኣብ እትምራሕ ሓይሊ ብምምዳባ ከም ጽቡቕ ዕድል ቆጸረቶ። ንዘረቡ እውን ከም ሓደ ኣገዳሲ ዝተምህሮ ተኸታተለቶ። ካብ ባድመ ርሒቕካ ኣብ ባድመ ሓዊ ተኣጒዱ ዘሎ እዩ ዝመስለካ። ሬድዮ ወያነ እውን በቲ ንፋሳ ነዘየላ ሓዊ ተንበድቡዳ እያ ዘላ። ኩልና ነቲ ዓጀውጀዎም ንሰምዖ ኣለና። ናብ ልቦም ተመሊሶም ነዚ ናይ ሰላም ጻውዒት ተተቐቢሎሞ መርሓባ። እዚ መሬት እዚ ናይ ብሓቂ መሬቶም ተኾይኑ ናብ ዝኸዶም ይብሉን ኣይፋልናን። ንሕናስ ንዓኹም ኣሊናይ ናብ ዝንስፍር ተኢሎም ግና ካልእ ጉዳይ እዩ። ንሕና ኣብዚኣ ኣለና። ምስ መፁ ድማ ኣይትቐትሉናን ኢኹም ክንብሎም ኢና። ብኣፍና ግን ኣይኮነን። ድምፂ ሰሓቕ ክሳዕ ዝስሕለሉ ፍሽኽ እናበለ ተጸበየ። ካላሽን እናልዓለ ድማ ንወያነ እዚኣ ጽቡቕ ጌራ ትረዶም ኢሉ ነታ ብረት ገላቢጡ ጠመታ። ዝፈትዋ ይመስል። ስለዚ ኣብዚ ክሳዕ ዘለና ካብ ምስ መጸና ንሰናበድ ዘጋጠመ ንኸጋጥም ወተሃደራዊ ልምምድ ማለት ታዕሊም ክንገብር ኢና። እቲ ታዕሊም መዘኻኸሪ ስለ ዝኾነ ሕፅር ዝበለ ይኸውን። ምናልባት ታዕሊም ክበሃል ከሎ መብዛሕትና ቀጨውጨው እዩ ዝብለና። ንታዕሊም ኳ ሓቅን ምዝራብ ኣነ እውን ኣይፈትዋን እየ። እንተኾነ ካብኡ ንላዕሊ ጸላእ ስለ ዘሎና ነዚ መድሕና ዝኾነ ኣህላኺ ልምምድ ክንፈትዎ ክንግደድ ኢና ማለት እዩ ምስ በለ ኸኣ ርትዓዊ ቀራርብኡ ፈተወትሉ። ንዓኣ ብቐጥታ ዝዛረባት ዝነበረ ኮይኑ ድማ ተሰምዓ። ኣብ ግዜ ታዕሊም ዘይከም ትጽቢታ ህይወት ዝሓሸት ኮነት። እቲ ዝበራህቶ ድኻም እኳ ንረብሓ ኣኾነ። ብሓሳብን ሻቕሎትን ዝሓልፍ ዝነበረ ለይቲ ብጥዑም ድቃስ ተተክአ። ከም ኣሃዱ ተፈሊጦም ቦጣት ማይ ክጓርታሎም ስለ ዝጀመራ ድማ ምስ ትረኽቦ ዝነበረት ዕድል ውልቃዊ ጽሬት መንፈሳ ይሕደስ ነበረ። ነቲ ዝነበራ ህይወት እናረሳዓቶ ክትሕፀብ ብምኽኣላን ብጥሜት ብዘይምሟታን እናዓገበት ጸሚኣ ማይ ኣብ እትሰትየሉ ድማ ካብቲ ቅድሚኡ ትፈልጦ ንላዕሊ እናረወየት ንህይወት ከተስተማቕር ጀመረት። ህይወት ክትነብራ ጥራይ እውን ምቅርቲ ምንባራ ዝተብሃለት። ሄርሜላ ጓል ኤፍሬም ክትስሕቕ ዝኽልክላ ዝነበረ ውጥረት ከም ዝገደፋ ኸኣ ጽንሕ ኢላ ረኣየት።